راديو إرنا راديو إرنا كاب كتما باريس محلالة بإرتاوين غازت إنياتا زدالو نتسا راديو آمانيل گرمایه سلام كبرا سماعتي نايلومي سولوش شدشة تقمتي كلتاشان عسران فنوي راديو إرنا يفلم الله كابهل كيت رواندا نايز دحانت من سيما كلي زترخ زانتاون مبل عسران كلتن كفالو لوم يقرب سومناوي تساب سبورت دما نايز علت زي مزازمي مدبنا كخونيو سناي مكتال أب أرستا زينا دما أب تاريخنا تسايرترا نفتحن حقن بمتسوع كابز تأسرو حربنياتات قداماي مخانو زنقرلو قديم تقادلاين حربنيان جنرال بيتودد أبرها نام أسرتي كابزاتو لومي شدشة تقمتي مبل عسران شعاتن عمتو أغطيرو ኤርትራዊት አትሌት መቅደስ ወልዱ ኣብ ፈረንሳ ከተማ ናንሲ ኣብ ዝተኻየደ ፍርቂ ማራቶን ተዓዊታ ምስ ኤርትራ ኣብ ዝዳወብ ምብራቕ ሱዳን ዝርከቡ ዓበይቲ ዓዲ ብሄረ ቤጃ ንናጽነት ዞባ ጸዊዖም هذه إذاعة إرنا ዜና ብዝርዝር ኣብ ታሪኽና ኤርትራ ንፈትሕን ሕግን ብምጽዋዕ ካብ ዝተኣስሩ ሓርበኛታት ቀዳማይ ምዃኑ ዝንገረሉ ገዲም ተጋደላይን ሓርበኛን ጀነራል ቢትወደድ አብርሃ ናብ ማእሰርቲ ካብ ዝኣቱ ሎሚ 6 ጥቅምቲ 2020 መበል 29 ዓመቱ ኣቕፂሩ ጀነራል ቢትወደድ አብርሃ ንፍትሒ ዘቕረቦ ጻውዒት ብፍላይ ካብ ዝሓለፈ ዓመታት ብሓልዮት ሰብኣዊ መሰላት ኤርትራ ብቪድዮ ድሕሪ ምዝርግሑ ታሪኹ ኣብቶም ድሕሪ ምእሳሩ ዝተወልዱ ንኣሽቱ ወለዶውን ከይተረፈ ደሚቑ ዝርከብ ዘሎ ብትብዓቱን ንሓቂ ደው ምባሉን ዝተፈልጠ ሓርበኛ እዩ ጀነራል ቢትወደድ ሒደት ኣዋርሕ ድሕሪ ናጽነት እዩ ተኣሲሩ ኤርትራዊት ኣትሌት መቅደስ ወልዱ ብሰንበት 4 ጥቅምቲ ኣብ ዝተኻየደ መበል 13 ውድድር ፍርቂ ማራቶን ናንሲ ቀዳመይቲ ብምውፃእ ተሸላሚት ወርቂ መዳልያ ኮይና መቅደስ ነዚ ውድድር ንምፍጻም 1 ሰዓትን 13 دقائقን 54 ካልኢታትን ወሲዱላ ኣብ ካልእ ዜና ስፖርት ድማ ተቐዳዳማይ ፈረንሳይት ኮንቲኔንታል ክለብ ግሩፓማ ኤፍዲጄ ኤርትራዊ ያዕቆብ ደበሳይ ኣብ ትዕለት እቲ ኣብ ኢጣልያ ብተሰላሰለ መበል 92 ውድድር ኢል ፒኮሎ ሎምቦርዲያ ሳልሳይ ደረጃ ብምሓዝ ናብ መድረኽ ሽልማት ደይቡ ኣብዚ 154 ተቐዳደምቲ ናይ 29 ክለባት ኣብ መስርዕ ቅድድም ዝቐረብሉ ውድድር ኤርትራውያን ተቐዳደምቲ ኮንቲኔንታል ክለብ ኒፖን ቴሌግራፍ ኤን ቴሌኮም ኤንቲቲ ሄኖክ ሙሉብርሃንን ናትናኤል ተስፋጽንን ተሳቲፎም እኳ እንተነበሩ ምስ ካልኦት 9 ተቐዳደምቲ ውድድሮም ክውድኡ ኣይከኣሉን ኣብ ካልእ ናይ ቅድድም ብሽክለታ ዜና ድማ ኣብ መበል 106 ውድድር ሌዥ ባስቶኝ ዝተሳተፈ ኤርትራዊ ተቐዳዳማይ ካዛኪስታናዊት ክለብ ኣስታና መርሃዊ ቅዱስ መበል 59 ተርታሒዙ ንውድድሩ ወዲዩ ኣብ መበል 103 ቅድድም ብሽክለታ ጅሮ ኢጣልያ ሳተፍ ዘሎ ኤርትራዊ ተቐዳዳማይ ክለብ ኤንቲቲ ኣማኑኤል ገብረ እግዚአብሔር ብቐዳም 3 ጥቅምቲ ኣብ ከተማ ሞንሬያሌ ኣብ ዝተኸፍተሉ 15.1 ኪሎሜትር ርሕቀት ዝነበሮ ናይ መኽፈቲ ውድድር ክሮኖሜትር ካብ ቀዳማይ 1 ደቂቕን 29 ካልኢታት እንድሒሩ መበል 7 ደረጃ ሒዙ ኣብዚ ናይ ሎማ ዓመት ውድድር ጅሮ ዲ ኢጣልያ ክሳተፍ መደብ ሒዙ ዝነበረ ኤርትራዊ ተቐዳዳማይ ፈረንሳይት ክለብ ኮፊዲስ ናትናኤል ብርሃነ ብዘጋጠሞ ናይ ቪዛ ምድንጓት ካብዚ ዓቢ መድረኽ ከም ዝበኸረ ተፈሊጡ ብዘይካ ናትናኤል ቅድሚ ሓደ ሰሙን ኣቢሉውን ብተመሳሳሊ ምኽንያት ኣብ ውድድር ሻምፒዮን ቅድድም ብሽክለታ ዓለም ክሳተፍ ከም ዘይከኣለ ክረጋገጽ ክኢሉሎ ከብራ ሰማዕትና ንቅድድም ብሽክለታ ኣትሌቲክስን ኩዕሶ እግርን ዘጠቓለለ ሰሙናዊ ጸብጻብ ስፖርት ኣብ ናይ ሎሚ ፈንወና ክቐርብ እዩ ኣብ ምብራቕ ሱዳን ዝርከቡ ዓበይቲ ዓዲ ብሄረ ቤጃ ኣብ ከተማ ሲንካት ኣብ ዝገበርዎ ናይ 3 መዓልትታት ዋዕላ ንምንጻል ምብራቕ ሱዳን ከም ዝጸውዑ ሱዳን ትሪቢን ሓቢሩ እቶም ዓበይቲ ዓዲ ኣብ ማሕዳር ዞባ ከሰላ ክኸውን ብመንግስቲ ሱዳን ዝተመዘዘ ካብ ቀቢላ ቤን ዓምር ንዝኾነ ሳልሕ መሐመድ ሳልሕ ዘለዎም ተቃውሞ ደጊሞም ድሕሪ ምግላጽ ንርእሰ ውሳኔ ዘብኦም ከም ዝጣበቑ ኣነጺሮም እቲ ካብ 27 ክሳብ 29 መስከረም ዝተኻየደ ናይ ሳልስቲ ዋዕላ ዓበይቲ ዓዲ ቤጃ ላዕለዋይ ቤት ምኽሪ ብሄረ ቤጃ ኣብ ኩሉ ጉዳያት ንድልየታት ብሄር ወኪሉ ክዋሳእ ተመዚዙ ب3 ጥቅምቲ ኣብ ደቡብ ሱዳን ከተማ ጁባ ዝተኻየደ ምኽታም ሓፈሻዊ ስምምዕ ሰላም ሱዳን ንጉዳይ ምብራቕ ሱዳን ከምቲ ዝግብኦ ቆላሕታ ዝህቦ ከም ዘይኮነ ብምጥቃስ ዓበይቲ ዓዲ ቤጃ ነጺጎሞ እዮም ኣብ ማሕዳር ዞባ ከሰላ ኮይኑ ዝተመደበ ሳልሕ መሐመድ ሳልሕ ኣብ ኤርትራ ካብ ዝመበቆሉ ሓደ ካብ ቀቢላታት ትግረ ዝኾነ ቤን ዓምረታይ ብምዃኑ ከም ዘይውክሎም እዮም እቶም ዓበይቲ ዓዲ ቤጃ ዝጠቕሱ
كبرات سمعتنا زينا تفصيم له كمتي اب مأتو مدبنا زحبرناكم زانتا كابل كيت رواندا ناي زدحنت من سيما كلي مبل 22 كفالو بصحلو وين سليمان مسمر كتركبنيا إما كلي ناي قدايات قداي كاب هلكيت رواندا ناي استرفت قوالان ستيت تاريخ صحتي إما كلي إلي باقيزة مس ستيف أوين ترقامي ممبر فقر الآية معرف عسان كلتن سرح أملاح أبساسب أبقودنا كوازون قبل الله زي دفر كتما سرح كميلك ركب كم زخل اندوين برنن ترف مرف فنجي فقديو كسرح انت خوينا جن ما عند أي شيء أبيلي نتسرح مدلاين بعلو كم سرح كحزن يروني أوتوبسات ناي كتماين بران نتاكسي زخوان جنزب كأ أين برنن نفاري أبكي قالي زخونا ناي سرح تخولتات انت دأهليو حتى تكوو تأبي بيت تخوله اتقوم كوناي سرح بوتا بيت صحفة ود بحبرات هاجرات مالت يؤين ترايو نسوم كأ نإنجليزينيا ززارو ترايوم قدام النتزهبو بلني اتاني مجرش تاقالي قبا بالكوا اتبعين مدري باستر مرونزي خويني زرع أخو رائخ تذكرني إكزيابير إنجليزينيا نخمهار زستنفس اللي نخنتي نبرن وراح انت معلتي أود بحبرات هاجرات كسرح مخاني ترى إنه ميريو شع مشت كداونتي حتاتي بي إكزيابير أود بحبرات هاجرات سرح كركب كحجزن تقلقو اتبع علي استمهاركو إنجليزينيا أبسرح زوء للو معلتي بمنبارو بتمسط وتصبخو ملو مشت كأ إنجليزينياي أمنستيات كلما مدامسخو Good morning to you. How do you do? My name is Imakuli Ilibagiza. I am Rwandan. I studied science at the university in Butare. I am looking for a job. بإنجليزينيا ملو حسابات كسرح مخالي حكست بالكو نصبحيتو خا أبناي بحق إزررب كتقملي مجرشتو سرح كجمري مالتيو نصبحيتو لك ساشو مونتناينكو أب أفدق بيت صحفة ودو حبرات هاجرات بتصحكو أبقوز أنحني قناو زبعينيا بإنجليزينيا سلام بلني رقز أنياي Good morning. How can I help you? إلو كم ستزاربه نعيقن للي زبالو خوينو تسمعني مخنياتو والحنت خط قالاتو كسمعيك الكون كم زتردأكو نسيلا أركو اتإلها How do you do? My name is Imakuli Ilibagiza. I am looking for a job. بالكوا ويلي ترديني بتبقى تقوزن ببكو سمعت كساب كندي عجوجو قبل كم زنبركو تسوتني كالعيك زيادة كم كلو How do you do?
My name is Imakuli Ilibagiza. I am looking for a job. مخنياتو إزغلو حليفة متشم كابزي كملا سايكونكن. ويلاي رواندا تخمش ቋንቋ ፈረንሰኛ ትዛረበ ክትኮነለኪ በለንሞ ፍሽኺለይ ርእሰይ ንቕንቕ ኩሉ ማዕጾ ከፈተለይሞ ካልእ ዘብዐኛ ናብቲ መጽበይ ክፍሊ ሒዙኒ ኸደ ኣብኡ ብዙሕ ቅጥዕታት ምሰምልኡኒ ክጽበት ሓበረኒ ሙሉእ መዓልቲ ክጽበ ድሕሪ መውዓለይ ሰራሕተኛታት ክፍደሱ ምጀመሩ ነታ ተቐባሊት ጋሻ ኣብ ስራሕ ንኽኣቱ ክንደይ ክጽበ ከም ዘለኒ ሓተትኩዋ اوي نويح مصباي كدليكي زحبتي سراح يلا ملست لي نغزا كخيدم كلخو حغستو كونت زينبركو تسفاكنا يقرصكن ابو ودو حبرات هاجرات كسرح مخاني راني رنيو اغزيابير انت فقيد وخا زخر كل يلن نصباحيت مصئه تمحسالي قط ملاكو دقي مخا كتصبوا علكو دحري زنبرت معلتهم كمو قطعታት كملئن كتصبن لعل خلته سمون ገበርኩ معلتاوي كتصبوا علي ابز ملسلو اوان اتا تقباليت ጋሻ انا نسخن تزنبر تمليسي مصاكو ስራሕ የለን ትብለና ነበረት አባገ መወዳእታ ናይ ካልኣይ ሰሙነይ ተስፋ ክቆርጥ ጀመርኩ دقيمين اندالوي سراح يرغبكن انابلكا مملاس افرحني ابتجوجو زبل قدناتات كي قالي بتكوز منفس زون بلكو مسك زيابيهر بحتو إلي زعللو سفر دلخو قزان دالوي سكا ازيو عواعز وزحو بمخانو ناستنتو وزحق زايكونن امانو يتؤمنو نتنا بعين مدري بزي زخونه مخلاف مسك زيابيهر زحلفن زنبركو ساعاتاتنا في غين ابتنويح ناي صمونا صلوت ابلبي زعسل زنبري فسحان سلامن تزبلني دحر صلوت مودئي زنبرني ناي امرو حرنتكون كمو كابن دالويس كلتا كورنا عرحيقو ابزركب غزااتي ابتدركم قام اامانن بيترون زنبرو مريت تنبركي خي صلوت كغبر جمركو او قويتا بيتروس مولو ليتي عساخ قفف حريرو حدكوا محاز مساني تسفى قريتو نيريو مسخاقن لك عبتو سانو اللبوتا خويدو داقماي كقفف حبير كايو بوزحات عساتات كأحيزو تحكو يسوخا انا خاق زيابيهر بمريحنة كابصحني ولا حدا عساخ قفف فايك ألكن انتاي كقبر كم زلن خايفة لتن ገንዘብ የብለኝ ክዳውንተይ ከአተበጃጅጉ ይሞ ኩነታተይ ንስራሕ ሰሓቢ ይኮነን ትውክልተይ አባኻይሞ በጃኻ ነዞም ውድብ ሕብራት ሃገራት ከም ዘስተውዕልለይ ንስራሕ ከም ዝህቡንን ግበሮም ክሳብ ክንደይ ነዚ ስራሕ ታንጭሉ ከም ዘለኹ ትፈልጥ ኢኻ ሓግዘኒ ኣነ ኸኣነ ነፍሰይ ክሕግዘይ ኣሜን كداني نقاقي فيمس حدش رأسة أماننا تساكو إكزيابيهر كحقزني تسلي زترفي سرحناتي مخانو تردي تنساكو كم زدورو أبت بيت صحفة تقوز أركو جيرك حسب جمركو تليفونات كملس وسانتات كحلف حبريتات كتصحف ترأيني نقزان ناخدكو أبو دب حبرات هقرات سرح متجمركو بزعبا زدليون نقرات كحسب جمركو تعيز بلك داونتي كجزء كم زلنن نايكال أي درجات مرتيز ودأ كله ديبلومان سالسي عمت يونيفرسيتي كم زبط أحكو سحب سندون كم زلين نتغنزبكو ازخلو سندات ليكا أب يونيفرسيتي بوتاري أب سنبرا مدك أسيي مالت كابكي قالي بمكينا نايكا بابر بعد ساعتات كوعزي نيرو أنا خا لتاكسي زخون ገንዘብ አይነበረንን
أب حسابات حيلي بمنباري مكينا أبتغاي تطوق كتبلن كوشت إتا مكينا سبكت وعنهن يسمعكوان دكتور أبيل أب يونيفرسيتي بوتاري زمهر بروفيسوريو إما كلي أهل لغو خنصانيحي عبيركي نقعد زيابيرا وتساكي عبيت أمت اللهي ومخانو تعناها خميا اللهي نايمك بشوهات كده حنجي دكتور أبيل ميديكال دكتور بمخانو بزعبا كونتات عنا يكوني كلهم زحلفكوهم كونتات حتتني نجزا مسؤونا بصدرقو كما لأنمو أما تعناي كجبر معدني سلتي تقداس النتو بممسكن زت أقولني سدرا بيت رخيبة كم زلخو حبركوا انتو خناجن أبقربا معتاد نبوتاريز خير انتو خينو حتتكوا صباحك غيدي كابلني دقيمي عدل بزمسل كنت سراح اكزابيهر كسم أركالكو نصبحيتو دكتور أبيل أباف دقي يونيفرسيتي بوتارب صحني اتي يونيفرسيتي تسبيتيو أبت ساعة تخاب وتهدرات كحلوز أنحنمو نوشت مئتاو أيفكادو لين أب حدا تسقعي تسقعي مقصرعي كبر جماركمو أب 10 دقايق زي ملق زيني حدا كولونيل مكينا دبخ بلد اتو متهدرات سلامتا كلوبو شبدبد أبسبلوز نبرو أوان أني نبو قريبي نسلامتا إيدي زرقح كلو أبزنتاي تقبر الله طالعة ولا الدخبي اللو أبزبين خفت ما تسحد غنياي بلني قول أسران 4 عمت كوان تنبركو أزي كبدت كأنيسي بمنباري قول 10 عمت مسيلي ترأيو ولد ديكونا ملئت بيتا سبياب تلك اتفيميو اتتاريفو النزبلو نبرتي أبزي يونيفرسيتي مدك أسيز نبرأي زولو وتهدرات كخ أمئتاو يخلقون اللومو حق زني بلكو هو مقلل ذي اتو كولونيل كأتو أفكد الليمو مس حدا خبتوم وتهدرات نوش تقصي أزيو أقنزاو قعزو كبركو اتو بزوح نايم حزنة فقري زخرتات زحلف كلو أزيو قبز نبريك أزر يونيفرسيتي كم زي نبرا خوينيو فقدو قحاف تدفئيوو اتهنس أدما فراريسون عني النبراء ورقاقتي ناي مرمرا يخون ناي نقبي فقدقو فلفل بالنبراء دحرزو كلو صمونات كأ قنا ريساتات فقدقو تزحزحو نبراء نابت ريساتات قزعي كرئي أيدفركن من البقات ناي محازاي سارا ويكالوت محازتي ريسا كيرئي بزي متأم فرحكو نابت تتصبقو زخرتاتكو كدهد انتفتنكو اتبقى بميز نبراء كونتاتكن أيخ ألنن اتو كولونيل أبت أفتك جيم سوردني اتو ودهدر كساب كفليا سنيني اتو معتو بفاس تهريمو تخفيتو صنحنا كلو زوننو زبل سانتاي كداونتي ولا تندق صلو فرناش كي ترفت زميتيو مسكان أنا أملاخ يخون قلي كابس إلتات بيت السبي أمن دقتنتيفو صنحني اتو انكو نايزا حلفه هيوتنا مذكرتا مخانيو كابتا أمريت فحفحيلو زنبرا بورساتات وحدات هالعالكمو اتود هادر كابتب إيدي زنبرا وراء التيمن تيلو كنبب دحر مجمارو أي ما بالمني إلو كبع بعلي جمرا اتخونتات كندزا سمدني أسحقني مخنياتو إزغلو مكراح لي في حجي بحرنايتو سود هادر كقتل زستممي زنبرا أي ما بالحاويو إذا ربدا بخا كاب سنغال كاب تزمهارو لزولو بوتا سددلي بلكو اتود هادر كاباي رحق إلو كالو اتبدا بيتاتي كنبب جمرا اتزترفي أمريت زنبرا ورقاقتي أبزت تشلو زنبركو خا اتناي كالاي درجاز ودا كلو ديبلوماين ناي سالسي عمت ناي يونيفرسيتي نتبي زحزوي ورقتن كابتناي جوبان وستوز نبرناس ترفني $30 رخبكو بقصبت كأ هبتام كونكو مهرت مخاني كرئيلو زخيل مسكر ورقدمها أبيدي نبراء
كابت قطر يونيفرسيتي قلت إفي دحر موتأي بتزرخبكو جنزب تاكس تسقيلين كقالي تملسكو أمن قد خآني إكسيابير سلت خلوز قبر اللي نقرات سلت خام قوالو زنكبا خبني زنبرن أمسكنكو قلو حدات دكانات تقيمن تخفيتن بمنبارن ناي حراج كداونتي حدش جاما جانا مقدي مالت ديدورانتن قزاكو دحر حمش توارح لمجمريا غزي صغري تمشطكو نغزاخ نفسي دقيما قوالن ستيت خوينا أنها تسمعتنا أتوكو ألويس مسرعيتني بزي ما تنسن بدا بجاخ مصلاي تقارص أنا ونات كبرخت هيسئنني بلت النمو كم قدما عويلا سحقت بتسترفن جنزب كيري أسبيزا كم سجزاكو مسرعيت كأمو مليسا وصختلو نصبحيتو خا نبيت صحفت ودب حبرات هاجرات ناي سرح هدني كقصل كتكو ترئيتي صبو جناي طعم ورقاقتي اب ايدي سرا زنبري رأسة امانتي وسيخو بقعتي يزبل سمعيت نبراني اتقاناو زبعنا حجي زخون حجي حتتنن زلالين نخامنا يسلنن مخنياتو بقعتايو في الشغطة لقيسو مع صحبت اللي نابت هنصام سأتخو نابت بيت صحفت حلافي عقم سب بمخوح أمونغو زربا كل حكو انتاي كحق زكي حتى تنهي بأنقع فرنسية بإنجليزية سرح دلي وي زبل قوة مثلني قريلو عينات سرح دلي دي خاخت بلت في التنزل لغي أولك على خا سرح دلي بالكو بفرنسية إنجليزية بزح زي تسأل نقرات كم زنبرو تردعني أبز تنحي إلو نبيت صحفت وأتواء دحر قل دقايق صحفيتو كتزرار بني مصتمو كاب إغري كساب رأسي تأمتتني روانداويتيا نأي بزي تردأن مخنيات كأس تسألتني تمثل نبرد بوانقوا كينيا رواندا أبزهن صار أخميل كتأتو غيلكي بزخانة انت سمعكي بلتني سرح دلي ناي سرح لمدلك ديو أب يونيفرسيتي قطرن إلكترونيك إنجينيرينغ نسمع نيري أبز زلنا سرح نصحفيت زخون ترايو نسون كفوت بوتان ترخيبو مالتيو إنجليزية تزاربي وي ناي كمبيوتر كالت عليك ديو كم صحفيت سريحي فلتني إنجليزية كن قربي فتاتني أها بلتني نقصقص إنا بلت نحجز خون اسرحي بلنا من البعد دحر 3/4 توارح مزلك موياقن ولا شعور ترخبي مثلنا كتوت خلخت معجو تماليو أزي تربيشي بمنباري سب كيري إن ما أنتي بتدحر ويسكلا إنا بخوخو أبزور دلوز نبركو أوان حدا ما أكلاي عد مزلو من إسي بأنقوا فرنسية صنح حسب صنح زحفتي كحتى كي كاليو سقيلي من قدي كقصل دلي كوانت نبركو بتبع بيتي زنبرني أخبروتكن كملو سلو قدن كوناني قلتي فين بعتي بمدراز دما أبي بالكو ده عندي غي بدا عندي خبز ماتيخي صدا دخون كتقوى علي دليو كوانت بالكو أفيقن سراحي دلي
ኢሉ ደኣ መለሰ ነቲ ሓላፍ ዓቕሚ ሰብ ረኺብክዮ እቲ መውረዲ ደርቢ ዝካየደለይ ዝነበረ ምርምር እኳ እንተዘይተፈትወኒ እታ ኣብ ዓበይቲ ዘላትን ክብሪ ክሰግራ ስለ ዘይከኣልኩ ግን እወረኺበዮ ስራሕ ከምዘየለይ ተሓቢሩኒ ኢለ መለስኩሉ ሕረ ጽቡቕ ደሓን ኢሉ ካብ ጅብኡ ሓደ ናይ ስራሕ ወረቐት ኣውፅኡ ሃበኒ እዛ ካርድ ጽባሕ ሰዓት 10 ናይ ንግሆ ነቲ ዘብዐኛ ርኢኽዮ እተው እሞ ሽዑ ክንገብሮ ንኽእል ነገር እንተደኣልዩ ክንርኢ በለኒ እንታይ ከም ዝምልሰሉ ኣይፈለጥኩን ነቲ ካርድ ኣብ ኢደይ ሒዘ እናንበብኩ ኸኣ ገዲፉኒ ንላዕሊ ደየበ እቲ ዝሃበኒ ወረቐት ከም ዘስዕብ ይንበብ ፊርማሁ spokesman UNMIR United Nations Assistant Mission for Rwanda spokesman وهب قال مخانيو انتي مالت مخانو اندي نبرنن أكداس حلافنت كن يمثل UNAMIR كا قدمت كوينات مجمارو أب رواندا سناي ممحدار أما مسرات كنت افتباهيلو نرواندا زأتوي كجولي ودب حبرات هاقراتيو من البات أني أكل نايزي كخوني مالتيو نتأباحيتو مسأتو ماهو أبز قبرنا يركب قدميو معالتي أبسكالا دوزة بلن مخنيات حنتي نعي تمثل زفتوا مسارحتهم كم زخاخر كوون أبتهلكت مسدرقا كم زموتاتن دحر محبار بزعباي كم زسعب حتتني ورحاو أتاوي خاخنديو ورحاو انت أول حس كندي جنزب تأتوي ولا حنتي زيرو بوهمي اكو بزمتي بلنا زخم كيرو لنا أنا خأخ حجزك دلوي صدراخ بسنا سرعت كم زعبيخي أسوع إلى اللغو حنت خطفلت ياز دليك جن كتزغت من تدلي خطري خزغتام تخوني كاب حجن دحر لزبيت صحفت كم جزخ غير قوتوري نعيكا كم أبوخ غير كرايني كساب مع قاكورتي زحمني في الشغبلكو እግዚአብሔር بحقي ملأختي الناس لدين كبخبني إنيرو إنجليزيا خن ناي تايبين كألتكن كمان دحر مبال قلقل مرمراتات كنا بكينا مستزلك ناي تمرت دحر بايتا بزوح صهدكي مثلا بلني زخنا ناي تايبين كألت يبلي إنجليزيا دما بعلي تماهيري كم أنتو خينو حد سرسلت أنا خدليكيو دحر مبال أتموهو من سكرتارو أتحاحز النمو مس كمبيوتر كتلالين وعلت نفس وكف ناي كمبيوتر متقوى قدما شمدد كوان اتبت متقوى إيزنا برا فيدالاتن كالا اندما كم زلو أو رقتي إلي نقضا حيزيو دحر مخاد سلستليتي بزي عرفتي أسنعكوا እግዚአብሔር ነዳዊ ባዕልዊ እንቀሳቀሰን ግድነ ይርኮይኑ ኣብ መበል ራብዓይ መዓልተይ ነቲ ናይ ታይፒንግ ፈተና ብጽቡቕ ነጥቢ ሓለፍክዎ ድሕሪ ገለ መዓልታት ከኣ ምርምራ ናይ እንግሊዝኛውን ሓለፍኩሞ ቤት ጽሕፈት ውድብ ሕብራት ሃገራት UN ተቐበሉኒ ከም ራእይ ርኤዮ ሓሊመዮ ጸልየሉ حج خارخي بيو أبحث إرجزي وانا تحسيت جنزب دحر قرب وان دما نايب ملؤم نرواندا زأتوك الربات تقايات أريد مالت ما كاين يهون كوز أيز متقونا يتعنت كونتينيرات نايمد من تقايات أريد كونكو أزيو أقد داسس أفحنا يسرحيو
ቅድሚ ክልተ ወርሕ ኣብ ሓደ ዓይኒ ምድሪ ተዓጽየ ክመውዲ ክሰርር ዝጠራጠር ዝነበርኩ ኣብቲ ሰዓት እቲ በፂሕዮ ዝነበርኩ ደረጃ ከም ዝሕልሚ ኮይኑ ተራእየኒ። ኣብ ህይወተይ ክምስክሮ ዝኽኣልኩ ናይ ጸሎትን ናይ እወታዊ ኣተሓሳስባን ጭቡጥ ኣብነት እዩ። ክልቲኡ ከዓ ሓደ እዩ። ምንጭ ኩሉ እወታዊ ሓሳባት እግዚኣብሔር እዩ። ጸሎት ከዓ ካብ እግዚኣብሔር ሓይሊ ክትረክብ እትጥቀመሉ መንገዲ እዩ። እግዚኣብሔር ካብቲ ዓይኒ ምድሪ ኣውፂእኒ ጥራይ ዘይኮነስ ኣብ ነፍሲ ወከፍ ስጉምታተይ እውን ኣሰኒ'ኒ እዩ። ካብቶም ቀተልቲ ኣድሒኑ ልበይ ብቕሬታ መሊኡለዩ። እንግሊዘኛ ኣብ ሓፂር ግዜ ንኽመሃር መዕቆቢ ንኸይስእን ኣዕርኹን መሓዙትን ፈጢሩለይ ከይኣክል ድማ ምስ ኣተምኹ ኣላልዩኒ። ናብቲ ዝደልዮ ዝሓልሞ ዝነበርኩ ስራሕ ከም ዝጽምበር እውን ገይሩኒ። ኣብዘን ዝሓለፋ ዋርሕ ዘሕለፍክዎ መከራ ብዘይገድስ እግዚኣብሔር ካብ ጎኒ ተፈልየን። ነቲ ሓድሽ ስራሒ ብዘይ መጠን ፈተኽዎ። ነፍሲ ወከፍ መዓልቲ ከዓ ናይ ገዛ ርእሳ ተመክሮ ዝነበራን መሳጢትንያ ነይራ። ካብ ኩቱር ዝተፈላለዩ ዜጋታት ኣብኡ ይሰርሑ ምንባሮም ኣብ ገዛ ዓደይ ነፍሰይ ጋሻ ኮይና ተሰምዓትኒ። ቀጻሊ ሓደስቲ ሞያታት እመሃርን ሓደስቲ ሰባት ረክብን ምልከት ቋንቋ እንግሊዘኛይ ድማ እማዕብልን ነይረ። ጸጋ ኣምላኽ ኣብ ልዕለይ ኣንጀርቢቡ ጥራይ ዘይኮነ ደሓን ዝኾነ ደሞዝ እውን ክረክብ ብምጅማረይ ንሓትነታተይ ገንዘብ ክሰደልን ጀመርኩ። ንኣሎይስን ንደቃን እውን ምግብን ክዳንን ብምግዛእ ብመጠኑ ነቲ ዝገበረትለይ ውዕለት ሞሳ ክመልስ ፈተንኩ። ኣብቲ ቤትን ስድራን ዝደልየሉ ዝነበርኩ እዋን ስድራ ኮይኖም ነዮም እሞ ምስጋና እውን እናዋሓዶም እዩ። ኣብ መጀመርያ ጥቅምቲ እቶም ኣብ ማዓስከር ፈረንሳውያን ምሳይ ዝነበሩ ብምልኦም ካብ ገዛና ኣሎይስ ወፁ እሞ ነገራት ክቀያየሩ ጀመሩ። ልዕሊ ሚልዮን ዝኾኑ ኣብ 1959 ከምኡውን 1973 ካብ ህልቂት ሃዲሞም ዝነበሩ ዓሌት ቱትሲ ደቆምን ደቂ ደቆምን ሓድሽ ኣዘራርባን ባህልን ሒዞም ይመፁ ብምንባሮም ትርኢት ናይቲ ዓዲ ቀይሮሞ ነበሩ። ከባቢ ሚልዮን ዝኾኑ ኣብቲ ህልቂት ተቐቲሎም እዮም። ክንደኦም ዝኾኑ ካብ ወፃኢ ክመፅኦም ዝብል ግምት ግን ኣይነበረንን። ምስ መምላስ ናይ ቱትሲ ልዕሊ 2 ሚልዮን ዝኾኑ ሁቱ ካብ ሕነ ምፍዳይ ከምልጡ ሃገር ሓዲጎም ወፁ። መብዛሕትኦም ኣብ ማዓስከር ስደተኛታት ናይ ጎረባብቲ ሃገራት ክዕቅቡ ከለዉ ገሊኦም ድማ ኣብ መንገዲ ብጥሜትን ሕማምን ሞቱ። ፈቐድኡ ከዓ ሰብ ይሳቕ ነበረ። ሓደ መዓልቲ ዝኣክል ትምህርቲ ምስ ቀሰምኩን ዝኣኽለኒ ገንዘብ ምስ ሓዝኩን ነዚ ጓህዚ ንድሕሪት ሓዲገ ክኸይድ ይበልኩ። ንግዚኡ ግን ገለ ለውጥታት ክገብር ኣሎኒ። ህይወት ሩዋንዳ ኣብ መቐይሮ እዩ ነይሩ። ኣነ እውን ከምኡ እግዚኣብሔር ብፍቕርን እወታዊ ስምዒትን ዝተመልአ ሓድሽ ገዛ ክረኽበለይ ፀለኹ። ማዕፆ ናይ እንዳ ኣሎይስ ክፍት ምስ ኣበልኩ ከዓ መልሲ ናይ ጸሎተይ ኣብኡ ጸንሐኒ። ኣብቲ ኣፍ ደገ ንዓይኒ ምርካብ ብንብዓት ትሕፀብ ዝነበረት ማሓዛይን ኣብ ዩኒቨርሲቲ መዳቕስተይ ዝነበረትን ሳራያ ክልቴና ብታሕጓስ ድሕሪ ምውጫጭና ትሕቑቕ ኣበልና። ንሰዓታት ሕሉፍ ኣብ ምዝካርን ኣብ መንበዕን ኣሕለፍናዮ። ንቪያና ሓወይን ኣጎስቲን ሓዋን ፓስተር ከም ዝሰጎጎም ክዕልላን ከለኹ ከዓ ከብደይ ግልብጥብጥ በለኒ። ነቶም ብሓደ ዝሞቱ እነፍቅሮም ኣሕዋትና ብኸይ ኣበልናሎም። ገዛና ገዛኺ እማ ኩሉ ሓፍተይ ንዕናይ ምሳይ ደጊምና ብሓደ ንኹን በለትኒ። ሳራ ንኣይ ፍለይቲ ሰብያ
زقربت اللي ادمخ كاب لبي سلزنبري نقبلو كسي وسدكن شؤو نبرتي ترميتي تبقسكو نالويس اتجزا بزح كم زي كونن إن شع دهي كجبر مخانين سلزنجر كوا بزح يتسمعن كابن دا سارا زبلت سلامون فقرزمون أنجزا كتركب زي حسابيو ولدا كابز مرعو 55 عمتات تقصيرو مكانت نبرو نحد حدهم كم حدثت فقرات كتجارقون كوا زين يوم زوعلو نكو بيتي كريستيان كخدون كلو مشت كأ أبصولت يسمدو نبرو اتجزا مسك زيابيهر زنبر نركب زثرولو زبل صبوتاي نيرو كم أون نسدراي كحزن اللومن هيوتي كم بحدش كجمرن عدل رهبكو أبن دا سارا لبي ببو قرب كتزنن جمرتمو نايما بالحوي دبدب صحف كلو نزا أقنزاو كنت زي نجزيو ناي بوستا أغلقلوت يلن بمبال كي صحف كل يتنحي كم أون نتوم قالات انت صحف يمسي حق مخانو بكسوت أنيو كابز بالفرحيو أيما بالحوي قنا أبسني قالي نيرو أنا بهوتي هلو يموت كأ حبرتاي نبرونمو مستحق أنيا كنساتي فيت قد إيمي دبدب خصح فلو قفبلكو موصريانا يبوي أبتخصح فلو تقريبا زنبركو طاولا أقمطكو وامو مصحف جمركو أيما بالحوي إذا دبدب بزيا أبي وتي كابس أحبكون تسخفتيا نسخاون أبي وتكا كابت قبلن إتا مدارك تقلبو حزن تسكيمات تمسكا زلا مخانها يوم يقتل راديو إرنا راديو إرنا كاب كتما باريس محلالة بإرتوران غازت إنياتا زدالو نتا راديو مس راديو إرنا يخم زلخم كبرا سمعتي سعبو ناي زعلت زي ناي موداتا مدبنا زخونة سمناوي تبتاب سبورت كلونايو قدمي غنا نمزخر كندي نبتا زينا كسمعكم اب تاريخنا صايرترا نفتحن حقن بمصواع كابز تاسرو حربنياتات قداماي مخانو زنجرلو قديم تغادلاين حربنيان جنرال بيتودد ابرها نام ماسرتي كابزاتو لومي 6 تقمتي 2020 مبل 29 عامتو اغصيرو مس ايرترا بزداو مبراق سودان زركبو عبيت عدب هربيجا نناصنت زوبا صويعم أمبراق سودان زركبو عبيت عدب هربيجا أب كتما سينكا تابز جبرو ناي 3 معلتات وعليهم نمن تسأل مبراق سودان تصويعم أزي دمت راديو إرنايو سلام زي خبركم أفكار سبورت نلومي سولو 6 تقمتي 2020 استدالوه استفلالي حبريتات سبورت حيزنا أب ساعتنا ترخيبنا لنا ننطفتات قدم بشكلتا كعس سجرن أتلتيكسن كنفتشينا كم وترو مكتالكم بخبرنا عدم
ተቀዳዳማይ ፈረንሳይት ኮንቲኔንታል ክለብ ግሩፓማ ኤፍዲጄ ኤርትራዊ ያዕቆብ ደበሳይ በቅድሚ ትማል ሰንበት ኣብ ኢጣልያ ዝተሰላሰለ መበል 92 ውድድር ኢል ፒኮሎ ሎምባርዲያ ሳልሳይ ደረጃ ብመሓዝ ናብ መድረኽ ሽልማት ደይቡ ኣብዚ 177.7 ኪሎ ሜትር ርሕቀት ሸፈነ ናይ ሓደ መዓልቲ ክላሲካል ቅድድም ኣውስትራልያዊ ተቀዳዳማይ ክለብ ሎቶ ሶዳል ሃሪ ስዊኒዩ ንመወዳድርቱ ብ23 ካልኢታት ሓዲጉ ብምውፃእ ቀዳማይ ኮይኑ ተዓዊቱ 6 ተቀዳደምቲ ሒዛ ንዝመፀት ካልአይቲ ጉጅለ ስዊዘርላንዳዊ ተቀዳዳማይ ክለብ ኡኖ ኤክስ ያኮብ ሂንድስጋውል ክስዕራን ከሎ ኣብ ፈለማ 9 ተቀዳደምቲ ጠርኒፋ መጥቃዕቲ ብምክያድ መራሒት ጉጅለ ኣቂሙ ዝወዓለ ያዕቆብ ድማ ተኸቲሉ ኣትዩ ኣብዚ 154 ተቀዳደምቲ ናይ 29 ክለባት ኣብ መስርዕ ቅድድም ዝቐረቡሉ ውድድር ኤርትራውያን ተቀዳደምቲ ኮንቲኔንታል ክለብ ኒፖን ቴሌግራፍ ኤን ቴሌኮም ማለት ኤንቲቲ ሄኖክ ሙሉብርሃንን ናትናኤል ተስፋጽዮንን እውን ተሳቲፎም ነይሮም ንቅድድሞም ግን ምስ ካልኦት 9 ተቀዳደምቲ ክውድዉ ኣይከኣሉን እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ብዓወት ስሎቬንያዊ ተቀዳዳማይ ክለብ ዮምቦ ፊዝማ ኣብ ተዛዘመ መበል 106 ውድድር ሊጅ ባስቶኝ ዝተሳተፈ ኤርትራዊ ተቀዳዳማይ ካዛኪስታናዊት ክለብ ኣስታና መርሃዊ ቅዱስ መበል 59 ተርታሒዙ ንውድድሩ ወዲኡ ኤርትራዊ ተቀዳዳማይ ክለብ ኤንቲቲ ኣማኑኤል ገብረ እግዚአብሔር ሳተፎ ዘሎ መበል 103 ውድድር ብሽክለታ ጂሮ ዲ ኢጣልያ ብቀዳም 3 ጥቅምቲ ኣብ ከተማ ሞንሪያል ተኸፊቱ 15.1 ኪሎ ሜትር ርሕቀት ኣብ ዝነበሮ ናይ መኽፈቲ ውድድር ክሮኖሜትር ኢጣልያዊ ተቀዳዳማይ ክለብ ኢኒዮስ ፊሊፖ ጋና ንቅድድሙ ብ15 ደቂቕን 24 ካልኢታትን ብምፍጻም ተዓዊቱሉ ኣሎ ኣማኑኤል ድማ 1 ደቂቕን 29 ካልኢታትን ድሕሩ መበል 70 ደረጃ ሒዙ እዚ ውድድር ብሰንበት ብናይ 149 ኪሎ ሜትር ውድድር ካልኣይ መድረኽ ኣብ ዝቐጸለሉ ኢጣልያዊ ተቀዳዳማይ ክለብ ሕቡራት ኢማራት ዓረብ ዲያጎ ኡሊሲ ንመወዳድርቱ ክስዕሮም እንከሎ ኣማኑኤል ድማ መበል 60 ወፂኡ ጂሮ ዲ ኢጣልያ ትማሊ 150 ኪሎ ሜትር ዘሰላሰለ ክኸውን ከሎ ሎሚ ኸኣ ተቀዳደምቲ 140 ኪሎ ሜትር ዝርሕቀቱ ጉዕዞ ከካይድዮም ኣብዚ ናይ ሎሚ ዓመት ውድድር ጂሮ ዲ ኢጣልያ ክሳተፍ መደብ ሒዙ ዝነበረ ኤርትራዊ ተቀዳዳማይ ፈረንሳይት ክለብ ኮፊዲስ ናትናኤል ብርሃነ ብዘጋጠሞ ናይ ቪዛ ምድንጓት ካብዚ ዓብዪ መድረኽ ከም ዝበኾረ ተፈሊጡ ብዘይካ ዚ ናትናኤል ቅድሚ ሰሙን እውን ብተመሳሳሊ ምኽንያት ኣብ ውድድር ሻምፒዮን ቅድድም ብሽክለታ ዓለም ክሳተፍ ከም ዘይከኣለ ክረጋገጽ ክኢሉ ኣሎ ን6 ዓመታት ንክለብ ቅድድም ብሽክለታ ኤንቲቲ ክምውል ጸንሐ ጃፓናዊ ኩባንያ ኒፖን ቴሌግራፍ ኤን ቴሌኮም ኣብ ዝመጽእ ወርሒ ታሕሳስ ንዝውዳእ ውዕሉ ኣብ 2021 ከሕድሶ ብዘይምውሳኑ ህላውነት ናይዛ ኣብ 2008 ኤምቲኤን ኣብ ትሕቲ ዝብል ስም ዝተመስረተት ክለብ ኣብ ሓደጋ ወዲቑ ከም ዘሎ እታ ክለብ ዝሓለፈ ሰሙን ኣብ ዘውጻቶ መግለጺ ኣፍሊጣ እታ ጋንታ ወሲኻ መተካእታ ኩባንያ ኤንቲቲ ዝኸውን ካልእ ዝምውል ኣካል ኣብ ምንዳይ ከም እትርከብ ገሊጻላ በማሕበር ቅድድም ብሽክለታ ዓለም ማለት UCI ኣፍልጦ ዝተዋባ ናይ ፈለማ ፕሮፌሽናል ቅድድም ብሽክለታ ኣፍሪቃ ዝኾነት ጋንታ ኤንቲቲ ካብ መጀመርያ 2010ታት ኣትሒዛ ንዝተፈላለዩ ኤርትራውያን ተቀዳደምቲ ናይ ትምህርትን ናይ ምጥርናፍን ዕድል ክትከፍተሎም ከም ጸንሐት ከይተጠቕሰ ዘይሕለፍ ዛዕባ እዩ መርበብ ሓበሬታ ፕሮ ሳይክሊንግ ስታተስ ከም ዘነጽሮ እዛ ክለብ ኣብ ናይ ኮንቲኔንታል ከምኡን ፕሮፌሽናል ታሪኻ ንኤርትራውያን ተቀዳደምቲ ሜሮን ርእሶም ቢንላደን ፍረቓልቲ ደበሳይ ተስፋይ አብርሃ ኣቹ ጃኒ ተወልደ ዳንኤል ተክለ ሃይማኖት መርሃዊ ቅዱስ ናትናኤል ብርሃነ መትከል ኢዮብ መኽሰብ ደበሳይ ኣማኑኤል ገብረ እግዚአብሔር ናትናኤል ተስፋጽዮንን ሄኖክ ሙሉብርሃንን ኣብ ዝተፈላለየ እዋን ጠርኒፋቶም ተጻዊታ ክሳብ ሕጂኻ ኣማኑኤል ምስ ፕሮቲም ሄኖክን ናትናኤል ተስፋጽዮንን ድማ ምስ ኮንቲኔንታል ቲም ናይዛ ክለብ ይርከቡ ኣብ ሓደ እዋን ክለብ ዳይሜንሽን ዳታውን እናተባለት እትጽዋዕ ዝነበረት ክለብ ኤንቲቲ ብስእነት ምወላ እንተደኣ ፈሪሳ ንኤርትራውያን ጥራይ ዘይኮነ ንደቡብ ኣፍሪቃውያን ኢትዮጵያውያን ሩዋንዳውያን ኣልጀርያውያንን ካልኦታ ክለብ ዕድል ክትፈጥረሎም ጸንሐት ኣፍሪቃውያን ተቀዳድምትን ዓብዪ ክሳራ ክኸውን እዩ ኣልፎንዞ ዳቪስ ይበሃል 2 ሕዳር 2000 ዓ.ም ኣብ ጋና ኣብ ዝርከብ ማዓስከር ስደተኛታት ካብ ላይቤርያውያን ስድራ ቤት ተወሊዱ ወለዱ ኣብ ከተማ ሞንሮቪያ ላይቤርያ ይቕመጡ እኳ እንተነበሩ ብሰንክቲ ኣብ 1999 ዝተበገሰሞ ህይወት ከባቢ 300,000 ዜጋታት ዝቐዘፈን ልዕሊ ፍርቂ ሚልዮን ድማ ካብ ቤት ንብረቶም ዘመዛበለን ኩናት ሓድሕድ ግን ህይወቶም ንኸድሕኑ ናብ ጎረቤት ሃገር ጋና ሃዲሞም ዳቪስ ወዲ 5 ዓመት ምስ ኣኸለ ምስ ወለዱ ብሓባር ናብ ኤድመንተን ካናዳ ግዒዙ 5 ኣሕዋት ዘለዎ ዳቪስ ኩዕሶ ናይ ምጽዋት ክቱር ባህግን ፍቕርን እኳ እንተነበሮ ጽቡቕ ቋንቋ እንግሊዝ ይመልኽ ብዘይምንባሩ ግን ብሰንኪ ቋንቋ ከም ዝድለ ምስ ደቂ ትምህርቱ ኩዕሶ ይጻወት ኣይነበረን ንሱ ብውድብ መልክዕ ኩዕሶ ክጻወት ጀመረ ንበተኻት ተምሃሮ ዕድል እትህብ ምስ ዝነበረት ፍሪ ፉቲ ዝተባህለት ናይ ኩዕሶ እግሪ ጋንታ እዩ ካብ ግዜ ናብ ግዜ እናሰጎመ ብመኻድ ከዓ ምስ ዝተፈላለያ ናይ ቆልዑትን ኮቴታትን ክለባት ተሓቂፉ ድሕሪ ምጽዋቱ
ኣብ ወርሒ ለካቲት 2016 ምስ ዋይት ካብ ዝተባህለት ኣብ ካልኣይ ዲቪዥን ካናዳ ትነጥፍ ክለብ ተጠርኒፉ ድሕሪ 5 ወርሕ ድማ ናብ ቀዳማይ ዲቪዥን ተሳሒቡ ዳቪስ ጉዕዞን ዕቤቱን ብምቕጻል ኣብ 2018 ምስ ጀርመናዊት ክለብ ባየር ሙኒክ ንኽጻወት ብምስማዕ ኣብ ባሕቲ ጥሪ 2019 ምስታ ጋንታ ብወግዒ ተጸንቢሩ ብ10 ሚልዮን ዩሮ ዝተዓደገን ኣብ ጸጋማይ ክንፍ መስመር ምክፍፋል ተሰሊፉ ዝጻወትን ኣልፎንዞ ዛጊት ማልያ ክለብ ባየር ሙኒክ ለቢሱ 52 ግጥማት ዘሰላሰለዩ 4 ጎላት ከዓ ቁጺሩ ኣብዛ ሒዝናያ ዘለና ዓመት ድማ ምስ ክለቡ ኮይኑ ሻምፒዮን ቡንደስሊጋ ጀርመን ተዓዋቲ ጫማ ውዲቕካ ምሕላፍ ማለት ዲኤፍቢ ፖካል ጀርመን ተዓዋቲ ሱፐር ካፕ ጀርመን ዕውት ሻምፒዮንስ ሊግ ኤሮጳ ተዓዋቲ ሱፐር ካፕ ኤሮጳ ብምዃን ብሓፈሻ 5 ዋንጫ ኣልዒሉ እዚ ኣዝዩ ፈጣን ንመጋጥምቱ ናይ ምሽካዕ ኩዕሶ ናይ ምኹብካብን ምዕጻፍን ፍሉይ ክእለት ዘለዎ ተጻዋታይ ሓደ እዋን ኣብቲ ኣብ ዓለምና ዝዓበየ ናይ ፋስት ፉድ ትካል ምዃኑ ዝንገረሉ ኩባንያ ማክዶናልድ ስራሕ ንኽወፀር ኣመልኪቱ ናብ ቃለ መጠይቕ ቀሪቡ ነይሩ ይኹን እምበር ድሕሪዚ ቃለ መጠይቕ እቲ ትካል ንዳቪስ ዝኾነ እወታዊ ይኹን ኣሉታዊ መልሲ ከይሃቦ ኣጽቂጡ ኣብ ዝሓለፈ መዓልታት ዳቪዝ ምስ ተጻዋቲት ክለብ ፓሪስ ሳን ዠርማን ምስ ዝኾነት ኣፍቃሪቱ ኣብ ዝውንኖ ልዕሊ 490,000 ንጡፋት ሰዓብቲ ኣብ ዘለዎ ናይ ዩቲዩብ ቻነል ቀሪቡ ማክዶናልድ ትሰምዑን ደለኹም ቅድሚ ገለ ዓመታት ናይ ስራሕ ዕድል ክትፈጥሩለይ ሓቲተኩም ነይረ እንተኾነ ግን ነዚ መልሲ እውን ኣይሃብኩምንን ብምባል ሕጅሲ ሓሊፉለዩ ዘስምዕ መልእኽቲ ኣመሓላሊፉ ማክዶናልድ ነዚ ኣብ 2017 ናይ ካናዳ ዜግነት ዝረኸበ ተጻዋታይ ንኽሽቅለሉ ቆፂርዎ እንተዝኸውን ነይሩ ምናልባት ኣብዚ እዋን እዚ ነዚ ሓደ ካብ ብሉጻት ናይ ጸጋማይ ክንፊ ተኸላኸልቲ ናይ ዓለምና ዝኾነ ኣልፎንዞ ዳቪስ ሎሚ ኣብ ሜዳ ኣይምረኣናዮን ነርና ንኸውን ዳቪስ ነዚ ዝተጠቕሰ ቪድዮ ኣብ ዩቲዩብ ምስ ኣውረዶ ሓደ ደጋፊ ኣገልግሎት ማክዶናልድ ከም በረድ ኣዝዩ ዝሑል ምዃኑ ኣይገርምን እዩ ኣብኡ ትሰርሕ እንተትህሉስ እቲ ኣገልግሎት እኳ ስሉጥ ምኾነልና ብምባል ዋዛ ዝተሓወሶ ርእይቶ ሂቡ ሓደ ካልእ ድማ ፈጣሪ ድሒሩ ንዳቪስ ዝሓሸ ሽሻይ ጀባእ ከም ዝበሎ ንምግላጽ ኩሉ ዘጋጥም ነገር ንሰናይ ዝኸውን ብምባል ሓሳቡ ኣፍሲሱ ብቅድሚ ትማሊ ሰንበት ዝተኻየደ መበል 40 ውድድር ማራቶን ለንደን ቅድሚ 5 ዋርሒ ክሰላሰል ተሓሲቡ ነይሩ ይኹን እምበር ብሰንኪ ለበዳ ሕማም ኮሮና ቫይረስ ናብ ወርሒ ጥቅምቲ ተሰጋጊሩ ወዲ 34 ዓመት እንግሊዛዊ ጂሚ ዳሌ ኣብዚ ማራቶን ክጎይ ኣብ ፈለማ ተመዝጊቡ እኳ እንተነበረ እቲ ውድድር ቅድሚ ናብ ካልእ ዕለት ምስጋሩ ሰበይቱ ኣብ ድሮት ማራቶን ዝሰላሰለሉ ዕለት ክትሓርስ ምዃና ኣቐዲሙ ብናይ ሕክምና ሰብ ሞያ ስለ ዝተሓበሮ ግን ነቲ መደብ ሰሪዝዎ ከምቲ ሓካይም ዝገመቶ ኸ በዓልቲ ቤቱ ንዳሌ ኣብቲ ማራቶን ክካየድ ተመዲቡሉ ዝነበረ ዕለት ማለት 26 ጥቅምቲ ልክዕ ሰዓት 5:45 ወጋሕታ ኤልሲ ተሰሜት ናጽላ ተገላገለት ኣብዚ እዋን ኤልሲ ዕድሚያ ድሮ 5 ዋርሕን 10 መዓልታትን መሊኡ ይርከብ እምበር እዛ ህፃን እዚኣ ብቕድሚ ትማሊ ኣብ ውድድር ማራቶን ለንደን ተሳቲፋ እንተበልናኩም ብኸመይ ከም ትብሉ ርዱ ነገር እዩ ብሰንኪ ሕርሲ በዓልቲ ቤቱ ተሳትፉ ኣቋሪጹ ዝነበረ ዳሌ እዚ ውድድር 4 ጥቅምቲ ክካየድ ምዃኑ ምስ ተሓበረ ዝዕንቅፍ ጉዳይ ስለ ዘይብሉ ከምቲ ፈለማ ዝተለሞ ክጎዩ መሪጹ ንበይኑ ዘይኮነ ግን ምስ ህፃን ጓሉ ኤልሲ ኣብ ናይ ህፃናት ዓረብያ ብሽክለታ ማለት ጅረሎ ነዚ ተወጣሕት ጓሉ እናደፈ 42 ኪሎ ሜትር ዓሚሙ ንማራቶን ለንደን ብዘይካቶም ኣብ ምድብ መወዳደሪ ጽርግያ ዝተቐዳደሙ ፕሮፌሽናል ኣትሌታት ልዕሊ 45,000 ከም ዳሌ ዝኣመሰሉ ጉዱሳት ብሰሪ ስጋት ኮቪድ-19 ኣብ ዝመረጽዎ መዳርግቲ ማለት ቪርቹዋል ጽርግያ ብምጉያይ ተሳቲፎም ነዚ ኣብ መንጎ ክልተ ናይ ዓለምና ዝቐልጠፉ ተወዳደርቲ ማራቶን ኬንያዊ ኢልዮድ ኮፕቺገን ኢትዮጵያዊ ቀነኒሳ በቀለን ሓያል ምትህልላኽ ክንጸባረቐሉ ትጽቢት ተገይርሉ ዝኸረመ ውድድር ብዓወት ኢትዮጵያዊ ሹራ ኪቲታ ተፈጺሙ ኬንያዊ ቪንሰንት ኩምቺምባን ኢትዮጵያዊ ሲሳይ ለማን ድማ ካልኣይን ሳልሳይን ደረጃ ሒዞም ብድሕሪ 2013 ንመጀመርያ ግዜ ዝተሳዕረ ኪፕቾካ ሻሙናይ ተርታ ተሰሪዑ ቀነኒሳ በቀለ ቦገኑ ኣብ ዓንካሪቱ ብሰንኪ ዝወረዶ ማረምቲ እቲ ውድድር ሒደት መዓልታት ክተርፎን ከሎ ካብ ተቕድም ተኣልዩ ካብ ደቂ ኣንስትዮ ኬንያውያን ኣትሌታት ብሪጊድ ኮስገይን ሩት ቼፐንጊሽትን ብቕደም ተኸተል ቀዳመይትን ሳልሰይትን ዕውታት ክኾናን ከለዋ ኣሜሪካዊ ሳራ ሃል ከዓ ኣብ መንጎን ኣትያ ተኸላኸላይ ክለብ ማንቸስተር ዩናይትድ ዝነበረን ኣብዚ እዋን እዚ ድማ ንክለብ ኒውካስል ዝዕልም ዘሎን እንግሊዛዊ ስቲቭ ብሩስ ኣብ ገለ እዋናት ንክለባት በርሚንግሃም ሲቲን ሰንደርላንድን ኣሰልጢንወን ነይሩ ኣብ 2006 ገለ ሰባት ኒክላስ ቤንትነር ምሸት ማለት ኣብ ሰሙን 4 እዋናት ግዚኡ ውሽጣዊ ክዳን ማለት ኮስቱሞን ረጂን ጥራይ ዝለበሳ ደቂ ኣንስትዮ ምርኢት ኣብ ዘቕርባሉ ማእከል ለይታዊ ትልኢቱ ዘሕልፍ ዘሎ ኢሎም ሓበርዎ ኒክላስ ቤንትነር ትዝክርዎ ዶ
ካብ 2005 ክሳብ 2014 ኣባል ክለብ ኣርሰናል ዝነበረን ብተወሳኺውን ብልቓሕ ተሰጋጊሩ ማልያ ክለባት በርሚንግሃም ሲቲ፣ ሰንደርላንድን ዩቨንቱስን ለቢሱ ዝተጻወተ ዴንማርካዊ ኣጥቃዕ እዩ። ብሩስ እዚ ሓበሬታ ዝምስ በጽሖ ንቤንትነር ኣብ ቤት ጽሕፈቱ ንኽመጽእ ሓበሮ። እቲ ተጻዋታይ ናብቲ ቤት ጽሕፈት ምስ መጸ ብሩስ ብሕርቃን ስማዕ እስከ ኒኮላስ ኣብ ሰሙን 4 መዓልታት ደቂ ኣንስትዮ ዳርጋ ዕርቃነን ወፅየን ኣብ ዝስዕሳዓሉ ትካል ለይታዊ ትልኢትዩ ዘምስቲ ሰሚዑ እሞ ሓቂ ድዩ ብምባል ኣፋጠጠሉ። ቤንትነር ብወገኑ ዋላ ሓንቲ ዕጥጥ ከይበሎ ተጋጊኻ ኣለኻ ኣብ ሰሙን 4 ግዜ ዘይኮነስ 5 እዋናት እየ ዝኸይድ ዝብል መልሲ ብምሃብ ርእሱ ብሓፂን ከም ዝተሃርመ ሰብ ኣደንዘዞ። እዚ ዛንታ እዚ ኣብታ ኣብዚ እዋን እዚ ገለ ክፋላ ኣብ ጋዜጣ ሜይል እናተቆንጨለት ትቐርብ ዘላ ንታሪክ ህይወት ኒኮላስ ቤንትነር ተዘንቱ ቦት ሳይድስ ዘርእስታ መጽሓፍ እዩ ተጻሒፉ ዘሎ። እዚ ወዲ 32 ዓመት ትረኽቦ ብምቕጻል ብሩስ ነዚ ተዛረብኮ ዘረባ ከኣምኖ ኣይከኣለን። እቲ ቃላት ካብ ኣፈይ ዝወፀ እንተኾይኑ ንምርጋጽ ደጊሙ ሓቲቱኒ ምስ ረጋገጸ ኣፍዋ ሃቢሉ ክዛረብ ደለየ። ይኹን እምበር ዋላ ሓንቲ ትኹን ቃል ንምውፃእ ጸገሞ። ኣነ ኸኣ ልቡ ዝጠለመቶ ኮይኑ ተሰሚዑኒ። ጸኒሑ ግን ርእሱ ኣብ ቅድሚኡ ኣብ ዝነበረ ጣውላ ንቑልቁል ብምትካል ብስሓቕ ተፋሕሰ ብምባል ኣዘንትዩ። ብዘይካዚ ቤንትነር ኣብታ መጽሓፉ ምስ ደቂ ጋንቱ ብ1,000 ፓውንድ ድሕሪ ምውርራዱ ምስ ጓል ዓላሚዩ ስቲቭ ብሩስ ማለት ኣሚ ፍቕራዊ ዕርክነት ጀሚሩ ከም ዝነበረ ተሪኹሎ። ኣብ ኩዕሶ እግሪ ዝበዝሑ ኣሰልጠንቲ ድሕሪ ዕረፍቲ ወይ ከዓ ኣብ ዕረፍቲዮም ተጻወቲ ቀይሮም ናብ ሜዳ ዘእትዉ። ኣብ መንጎ ጸወታ ማህሰይት እንተ ኣጋጢሙኻ እቲ ዝተጎድአ ተጻወታይ ቅድሚ ዕረፍቲ ብኻልእ ተጻወታይ ክትካእ ንቡር እዩ። ግጥም ተጀሚሩ 1 ደቂቕ ከይመልአ ሓደ ተጻወታይ ብኻልእ ወዲ ጋንቱ ተተኪዩ ካብ ሜዳ ወፂኡ ተበልናኩም ከ ተኣምኑ ዶ? እዚ ክስተት እዚ ቅድሚ ሰሙን ኮይኑ ኣብ ኤውሮጳዊት ሃገር ኦስትንያ እዩ ኣጋጢሙ። ክለባት ካልጁን ላቫድያን እናገጠማን ከለዋ ዳኛ ምልክት ምጅማር ጸወታ ፊስካ ምስ ነፍሐ ኩዕሶ ገለ 4 ዝኾኑ ሰባት ምስ ተቐባበሉላ ኣብ 10 ካልኢት ናብ ግዳም ወጸት። ራብዓይ ዳኛ ኸ ኣብኡ ንብኡ ተጻወቲ ንምቅያር ንዘገልግል ናይ ቁጽሪ ምልክት ወይ ታቤላ ብኽልተ እዳው ሓፍ ከብል ተራእየ። ኣብቲ ሜዳ ን13 ካልኢታት ጸንሐ ኣስቶንያዊ ሎሪሱፍ ድማ ብዩክሬናዊ ቭላድስላቭ ሆሞቶቭ ተተኪዩ ወፂኡ። ነዚ ፍጻሜ ካብ ጸብጸባ ማዕከናት ዜና ሓንቲ ሱፕ ብእዋኑ ካብ ሜዳ ብምውፁ ሰብነቱ ካብ ምራእ ስለ ዝተናገፈ ምናልባት ንምሕጻብ ሰውነት ከጥፍኦ ዝኽእል ዝነበረ ግዜ ናብ ካልእ መዓላ ከውዕሎ ክኢሉ ይኸውን ብምባል ሓጭጫ። በቲ ኮይኑ በቲ ታጋንታ ንምንታያ እዚ ምናልባት ኣብ ታሪክ ኩዕሶ እግሪ ዝቐልጠፈ ምትኻእ ተጻወቲ ተባሂሉ ክስነት ዝኽእል ምቅያራት ዘካየደት። ንዩክሬናዊ ሆሞቶቭ እንተ ደኣ ኣብ ምጅማር ግጥም ቀይራ ከተእትወ ኺኢላ ስለምንታይ ካብ ፈለማ ዘይሰልፈቶ ዶ ትብሉ ኣለኹም? ነዚ ክስተት እዚ ክፍጠር ዝደረኸ ምኽንያት እምበር ሕጊ ፌደሬሽን ኩዕሶ እግሪ ኣስቶንያ እዩ። እቲ ፌደሬሽን ካብቶም ኣብ ፈለማ ናብ ሜዳ ዝወረዱ 11 ተጻወቲ ብውሕዱ እቶም 2 ደቂ ሃገር ኣስቶንያውያን ክኾኑ ከም ዘለዎም ዘገድድ ሕጊ ኣሎ። እምበር ክለብ ካሉጅ ነዚ ሕጊ እዚ ንምምላያ ኣብ ፈለማ ንሱብ ከም ኣስቶንያዊ መጠን ኣሰሊፋቶ። ጸኒሑ ግን ኣብቲ ጸወታ ልዑል ኣገዳስነት ብዝነበሮ ሆሞቶቭ ተተኪዩ ብእዋኑ መንበር ተዓዘብቲ ሒዙ። ክቡራት ተኸታተልትና ኣብ መወዳእታ ስዕብ ማዕከናት ዜና ስፖርት ዓለም ንጽንጽንታን ፍጻሜን ምስጋር ተጻወቲ ኣመልኪተን ትማልሶኒ ዝዘርግሖ ሓበሬታ እዩ። እዚ ሓበሬታታት እዚ ካብ ጋዜጣታት፣ መርበባት ሓበሬታን መደበር ቴሌቪዥናት ቢቢሲ፣ ሚረር፣ ኤቭኒንግ ስታንዳርድ፣ ቴሌፉት፣ ካልቺዮ ማርካቶ፣ ቴሌግራፍ፣ ኪከር፣ ዘሳን፣ ሱፐር ኤክስፕረስ፣ ማርካ፣ ስካይ ስፖርትስን ካልኦትን ዝተረኽበ እዩ። ኤቨርተን ንእንግሊዛዊ ተኸላኻላይ ክለብ ኖርዊች ቤን ጎድፍሬይ ብ25 ሚልዮን ፓውንድ ኣብ ሕቑፋ ኣትያቶ። ፖርቱጋላዊ ተኸላኻላይ ክለብ ማንቸስተር ዩናይትድ ዲያጎ ዶሎት ብልቓሕ ናብ ኤሲ ሚላን ኣምሪሑ። ባየር ሙኒክ ንብራዚላዊ ናይ ክንፊ ኣጥቃዓይ ክለብ ጁቬንቱስ ዶግላስ ኮስታ ብልቓሕ ስሒባቶ። ፈረንሳዊ ኣካፋሊ ክለብ ኣርሰናል ማቴዮ ጉንዶዚ ብልቓሕ ናብ ጀርመናዊት ክለብ ሄርታ በርሊን ኣቕኒዑ። ማንቸስተር ዩናይትድ ንኡራጋዊ ኣጥቃዓይ ክለብ ፓሪስ ሳን ዠርማ ኤዲሰን ካቫኒ ብነጻ፣ ንፖርቱጋላዊ ተኸላኻላይ ክለብ ፖርቶ ኣሌክስ ቴሌስ ድማ ብዕድጊ ኣብ ልዕሊ ምውናን ንፈረንሳዊ ኣጥቃዓይ ክለብ ባርሴሎና ዖስማን ደምበለ ብልቓሕ ንምምጽኡኻ ክሳብ ትማሊ ምሸት ጻዕርታታ ቀጺላ ኣምስያ። ኔዘርላንዳዊ ናይ ክንፊ ኣጥቃዓይ ክለብ ሊዮን ሜምፊስ ደፖይ ናብ እስጳኛ ንምግዓዝ ምስ ክለብ ባርሴሎና ንውልቃዊ ጠቕምታቱን ደሞዙን ኣመልኪቱ ከም እተረዳድአን እቲ ዝተርፍ ናይ ክልቲአን ክለባት ስምምዕ መሸጣ ዋጋ ከም ዝኾነን ተሓቢሩ። ኣርሰናል ዝተሓተተቶ ዋጋ ማለት 45 ሚልዮን ፓውንድ ክትከፍል ፈቓደኛ ብዘይምዃና ንጋናዊ ኣካፋሊ ክለብ ኣትሌቲኮ ማድሪድ ቶማስ ፖርተይ ክትከስሮያ።
بزيكازي زاغانتا نفرنساوي كافالي حسام عوار نمشماتون معصو كلب ليون كتكحكح أرفيدا إنتر ميلان نإيطالياوي تخلاخلاي كلب بارما ماتيو درميان تلقيحاتو جوفنتوس نإيطالياوي نايكم في تخلاخلاي كلب تشيلسي إمرسون بالميري بلغح نموساد كتكايدو زقنه تعري فرق أيهابن جرمناويا كافالي كلب تشيلسي أنتونيو رودريغر بلغح نابي إيسي ميلان كسجاجر أبدور كقيت بتسحو كلب إربي لايبزيش نيزرلانداوي نايكم في أتكعي كلب روما جاستين كليفورت بلغح ناب جرمن أمسياتو كلب باريس سان جيرمان نبرتغالاويا كافالي كلب بورتو دانيلو بيريرا نحد عام تلقيحاتو بنصار نايزي إذا فرنسايت كلب نكاميروناوي أتكعي تشوبو موتينغ نباير مونيك نخلت عامتات كتلقيحا إنجليزاوي نايكم في تخلاخلاي كلب توتنهام ريان سيسيغنون نزترف عامة سبورت بلغح مس جرمنايت كلب هوفنهايم كتصاوتيو وراغاوي أكافالي كلب أرسنال لوكاس توريرا مس كلب أتلتيكو مدريد بلغح نمسمبر أب إسبانيا ترايو زي خبركم تخاتلتنا نلومي سولس حموشة تكمتي زدالنا مدب سبورت تفتصيمو له زمت سمون بزت تفلية حستو كساب نرغب نقول لنا أبزز زلنا سلام تعنان